ገዛ ርእስኻ ምምርማር ገዛ ርእስኻ ምምርማር ማለት ገዛ ርእስኻ ምፍላጥ ኣነ መን የምባል እዩ ሎሚ ደቂ ሰባት ንርእስና ብዝግባእ ከይፈለጥናያ ኣብ ልዕሊ ካልኦት ነፍሲ ሰባት ግና ነጋውስ ኮይንና ንርከብ ውሕዳት ኣይኮናን በዚ ነቲ ቀሊል ጾርናትና ገዲፍና ንጾር ሰባት ክንስከም ስለ ዝመረጽና እቲ ሓቂ ኻባና ይሃድም ገዛ ርእስኻ ከይመርመርካ ገዛ ርእስኻ ብሓጢያት ብኽፍኣት ተመሊኣ ኸላ ኣብ ልዕሊ ካልኦት ክትፈርድን መእረምታ ክትህብን ምጉያይን ግና ውጽኢት ትዕቢትካዩ ስለዚ ሓደ ሰብ ኣብ ልዕሊ ካልኦት መእረምታ ቅድሚ ምሃቡ ኣነ መን እየ በዓል እንታይ ተግባርከ እየ ብምባል ናብ ውሽጢ ህይወትካ ተመሊስካ ንህይወትካ ክትምርምር ናትካ ተግባራት ክትእርም ይግባእ ቅዱስ ባስልዮስ ዘቂሳርያ እውን ኣብ ልዕሊ ካልኦት መእረምታ ቅድሚ ምሃብና ምሕላፍና ናይ ገዛ ርእስና ስሕተት ምእራም ይጠቅም ይብል ሓደ ሰብ ናቱ ተግባራቱ ከይኣረመ ገዛ ርእሱ ከይፈለጠ ናብ ናይ ሰባት በደልን ክፍኣትን ዝጎይ እንተኾይኑ ግና እዚ ሰብዚ ናብ እግዚአብሔር ኣይቀረበን በደልን ክፍኣትን ዝጎይ እንተኾይኑ እዚ ሰብዚ ናብ እግዚአብሔር ኣይቀረበን ኣሎ ማለት እዩ ምክንያቱ ሓደ ሰብ ናብ እግዚአብሔር ብዝቀረበሉ መጠን ሓጢያቱ ስለ ዝረአዮ ንሓደ ሰብ ሓጢያቱ ክረአዮ እንተጀሚሩ ከዓ ገዛ ርእሱ ይምርምርን ህይወቱ ዘላቶ ደረጃ ይፈልጥን እዝን ተግበረ ከዓ ሓጢያት ሰባት ክምርምር ኮነ ክፍትሽ ግዜ ይረክብን ስለዚ ገዛ ርእስና ክንፍትሽን ክንምርምርን እንተኽኢልና ነቲ ኣብ ዓይኒ ሓውና ዘሎ በሰር ወይ ገፈል ዘይኮነ ነቲ ኣብ ዓይንና ዘሎ ጉንዲ ክንሪኦ ክንጀምር ኢና መቸም ኣብ ዓይኑ ጉንዲ እንዳሃሎ ንሓው ዘሎ ጉንዲ نحاو ناتكا كوصلكا زبلو يلن نتا ناتو كوصي زكاي سلازي كساع حجي رأسنا كنمرمرن زي كالنا نسبات كنمرمن بمصنحنايو سلازي ገዛ ርእስና ህይወትና ኣበይ ከም ዘላ ክንምርምርን ክንፈልጥን ይዝግበአና ገዛ ርእስና እንተመርሚርና ብዛዕባ ናይ ካልኦት ኣይንሓስብን ወይ ኣይመፈረናን ቅዱስ ማሪሳ ከም ዝብል ናይ ገዛ ርእስና ጉዳያት እንተንምርምር ኣብ ልዕሊ ካልኦት ኣይመፈረናን ነርና ምክንያቱ ንኻልኦት እንወቅሰሉ ድኽመት ኣብ ልዕሊ ገዛ ርእስና ስለንረኽቦ ይብል ኣብ ልዕሊ ካልኦት ዘይምፍራድ ኣብ ልዕሊ ካልእ ምፍራድ ማለት ኣብዚ ጽሑፍ እዚ ምፍራድ ዝብል ቃል ምንጻል ምንቃፍ ምፍላይ ዝብል ትርጉም ዝሓዘ ኮይኑ ልዕል ኢልና ከም ዝገለጽናዮ ናይ ገዛ ርእስና በደልን ድኻምን ገዲፍካ ናይ ካልኦት ደቂ ሰባት በደልን ድኻምን ምዝርዛር ምንቃፍን እዩ እዚ ከዓ ነቲ ኣብ ገዛ ርእስና ዘሎ ድኻም ትሑትነት ንኸይነስተውዕል ይገብረና ባዕሉ ጎይታ ኢየሱስ ክርስቶስ እውን ከይፍረደኩም ኣይትፍረዱ ብምባል ሰብ ስለ ናይ ገዛ ርእሱ በደል ሓጢያት ዳንበር ስለ ናይ ካልእ በደል ንሰብ ክፈርድን ከቃልልን ክነቅፍን ስልጣን ከም ዘይብሉን እቲ ስልጣን ናይ ጎይታ ምዃኑ ነገርናዩ ማቴዎስ ምዕራፍ 7 ካብ ፍቅዲ 1-5 እዚ ማለት ከዓ ሰብ ብበደሉን ብሓጢያቱን ኣብ ገዛ ርእሱ ደኣ ክፈርድ ኣለዎ ከመይ ሰብ ናይ ካልእ በደል ወይ ሓጢያት ዝፈልጦ ብኸፊል እዩ ንናይ ገዛ ርእሱ ሓጢያት ግና ብሙሉእን ብዘይ ምጉዳልን ይፈልጦ እዩ እሞ ንናይ ገዛ ርእሱ ሓጢያት ሓዊኡ ብግልፂ ኣብ ልዕሊ ዝተፈልጠ ናይ ሓዊ በደል ሓጢያት ክፈርድ ኣይግባእን እዚ እንተገበረ ግና ኣብ ገዛ ርእሱ ፍርዲ ኩነኔ የምጽእ ሓቀኛ ፈራዲ እግዚአብሔር እዩ እቲ ሓጢያት እናገበረ ንባዕሉ ንጹህ ኮይኮነ ንኻልእ ሓጢያተኛ ኢሉ ዝፈርድ ግና ከምታ ሓጢያት እናገበረ ሓጢያት ኣይትግበሩ ዝብል ሰባኺ ሓጢያት ንዓይ እምበር ንዓኹም ኣይስማምዓኩምን እዩ ናተይ ስራሕ እዩ ኣይትተንክፉለይ ዝብል ሰባኺ ይመስል እምበር እግዚአብሔር ክሕጎሰልና ኣብ ርእስና ንፍረድ ቅዱስ እንጦንዮስ ኣብ ልዕሊ ገዛ ርእስና እንተፈረድና እግዚአብሔር በኣና ይሕጎስ ይብል ሰብ ኣብ ልዕሊ ገዛ ርእሱ ክፈርድ እንተጀሚሩ ኣብ ልዕሊ ካልኦት ክፈርዶ ዝኽእል ግዜ የብሉን ከምኡ ካብ ልዕሊ ካልኦት ምፍራድ ናይ ትዕቢተኛታት ውጽኢት እዩ ነገር ግን ትሑት ሰብ ኩሉ ሰብ ካብኡ ዝሓሸ ከም ዝኾነ ይዝሓስብ ስለዚ ኩሉ ግዜ ሓጢያት ገዛ ርእስና ክንምርምርን ክንፍትሽን በዚ ከዓ ኣብ ገዛ ርእስና ክንፈርድ እምበር ኣብ ልዕሊ ካልእ ነፍሲ ማንም ንጉስ ወይ ዳኛ ዘይገበረና ኣብ ስራሕ ኣምላኽ ኣቲና ንብጻይና ኣይንኾነን ነዚ ክንገብር ከዓ ከም ቅዱስ ኤፍሬም ኩሉ ግዜ ንእግዚአብሔር ከም ዝናበብና ንለምኖ ኦ ጎይታይ ናይ ገዛ ርእሰይ ጥፍኣት ደኣ ኣመልክተን እምበር ኣብ ልዕሊ ሓወይ ከም ዝፈርድ ኣይትግበረኒ ንበሎ ብምቕጻል ኣብ ልዕሊ ካልኦት ምፍራድ ዘምጽኦ ሳዕቤንን ኣብ ገዛ ርእስኻ ምፍራድ ዘምጽኦ በረከትን ብሰፊሕ ኣቦው ክምህርናዮ እሞ ናብኡ ከብለኩም ብጽሞና ዘሎ
بصمنا زولو زمثل بحلينا جنا بالعل خالوت بمفراد زتسمد سب يهلو إذا سبن نعو زمثل كل زوترنا لفلفة كم زخنا يردأ أباب إيمين نمانم كفؤ يلكا أو حلنا خي تحسب ويتقب أي تقبل ليك أهورات قدس بيت رأس نمانم ركوس كيبل إجزاير نزي أرئيني ليو جرا هورات أبا مقارس نسخون كم آتم أي تودق أبلعلي نسخون كم آتم كي تودق أبلعلي خالوت هي تفرد أبل الخالوت زفرد أبوشت إنساتم زودق ومنفسا وكيناتو كانت زيكونا جزاء رؤوس جن فتنا يجالس كم مريت كم استرخبك أي ترسع دخول مسجا ناي جزاء رؤوس فترة عنت كم توم خالوت كل ما أبخون ألكا تذكرت إجزاهير شلل زبالة سبت رايو أبلعلي حوقف الزارر ماريساك ناجزاء رسنا قديات انت نمرمر أبلع الخالوت ما فرنا نيرنا مخنياتو نخالوت النقص الدخمات أبلع الجزاء رسنا سلن رخوة ماريساك نحات يلكا أيتنقفو مخنياتو كلاتنا حات آنينا ماريساك من مقا مخنيات انتهالوكا نخال أيتنقف نحق مفز أمس إنو نحاوكا انتر أخيو أوكا الرمود أنبر أي تحميو نسمو بخفو أي تطفئ قدس أبا أنطونيوس نمان مكفو وي إكي أي تكبر نمان نموني تفرد نزل تختل مو كدي حنيقا أبا مكار سعبي أبقى له زفارسة ما فساو زي كونا سمعي تاويو ماريساك نعاءتم بمحزان زي كونا نرأس خان حزن كابل على خالوت هي تفرد بوص أو نشندا لبخانا يجزار رأس حاتيات يستوعلي مرمر يحسب دا أنبر أو حاتيات سبات هي تفرد ماريساك قويتا كي فردكم أي تفردوا لي يما يغريتا كتركب أبلع الحاوك أي تفرد قدس أثناتيوس أبعد صلاة خي تودق نابزو أم كيم حات أو أون كي تملس أبلع الخالوت أي تفرد قدس أو ننطونيوس أبقى زارس خين تفرد كابلع الخالوت مفرد جزي أين بركاني قدس أباب إمين أبلع الخالوت مفرد نايت عبيتن ياتات وسئتي نقرقن تحوت كل سو كابوز حش خمزغن يحسب أبا بقنوم أبلع الخالوت مفرد أبلع لي رأسخا كفو نجر كم زفتر الكا ذكر بطعم نشنرا أقويتاي نيجزا رأسي متفاعت دا أملكة النمبر أبلع لحاوي كم زفر راي تقرني قدس إفرام سورياوي أبلع لي جزا رأسنا انتفرنا جزاوير بأنا يحقوس قدس أبا أنطونيوس نسخا بوشتن بأفن حاتيات مريخا هلخا نحوكا حات يلكا اي تفردو نزق ديف كانت كان انو ابرا مرمر حات فراسي بسباسي كمزخون كافلت تردا نزن تغيركا نسب كمنقف جزار اسخانا منقف كتملسيخا قدس يوحنس افورق أبا أغاتون أبلعلي كالوت نخفرز على الحساب انت مسا او أغاتون ناتكا تقوار ايكونان نابلا جزار اسو يقصص نورا أبا أغاتون إذا فيديو كسام مجرشة سلستخاتات لكم ما قبل بيا لما سكنكم نزا channel حدش تزخونكم شير سبسكرايب لايك بمقار بيتسو يكونوا كمون نزا فيديو لايك مقار كي ترسيعكم بخالق فيديو كسام نرخب سسنا ينعخم تشاو